ብሊብያ እንታይ ይግበር ኣሎ፣ ብቻድ እንታይ ይግበር ኣሎ፣ ብሰንትራል ኣፍሪካን ሪፓብሊክ እንታይ ይግበር ኣሎ፣ ካብ ደቡብ ሱዳን ብኩርዱፋንን ብኒል ኣዝረቕን እንታይ ይግበር ኣሎ፣ ብወገን ኢትዮጵያ እንታይ ይግበር ኣሎ፣ እንታይ እንታይ ዝስራሕ ዘሎ ኢልካ ዝዝረብ መስክሩለይ ዘድልዮ ጉዳይ ኣይኮነን። እቲ ዓቢ ሕቶ ዝመጽእ ግን ስለምንታይ ኢማራት? ብኸምኡ ግን ዝውዳእ ነገር ስለ ዘይኮነ ናይ ሱዳን ቦታ ናቱ ጂኦፖለቲካዊ ገዳስነት ኣብ ግምት ኣእቲኻ ከዓ ተጠማቲ ስለ ዝኾነ ናይ ኢድ ምእታው መጺኡ። እዚ ዝበሃል ዘሎ 10 ግዜ ዝዛረብሉ ኢማራት ኢማራት ኢሎም ዝዛረቡ፣ ኢማራት እያ ከም ትገብር ዘላ እዮም። እዚ መስክሩለይ ዘድልዮ ጉዳይ ኣይኮነን። ብሊብያ እንታይ ይግበር ኣሎ፣ ብቻድ እንታይ ይግበር ኣሎ፣ ብሰንትራል ኣፍሪካን ሪፓብሊክ እንታይ ይግበር ኣሎ፣ ካብ ደቡብ ሱዳን ብኩርዱፋንን ብኒል ኣዝረቕን እንታይ ይግበር ኣሎ፣ ብወገን ኢትዮጵያ እንታይ ይግበር ኣሎ፣ እንታይ እንታይ ዝስራሕ ዘሎ ኢልካ ዝዝረብ መስክሩለይ ዘድልዮ ጉዳይ ኣይኮነን። እቲ ዓቢ ሕቶ ዝመጽእ ግን ስለምንታይ ኢማራት? ሕጂ ንዓና ብፍላይ ስኽፍክፍ እዩ ዘብለካ። ኢማራት ከምዚ ትገብር፣ ስለምንታይ ኢማራት ከምዚ ትገብር ኣላ? ከምኡ ክትገብር ከም ተገብአ ነይሩ ክትርዶ ኣይትኽእልና። ካልኦት ምናልባት ምናቶም ኣናባባ ከምብቦ ክእሉ ኾኑ። ንዓይ ክመጻለ ከሎ ንመጀመርያ ግዜ 72 ንሸኽ ዛይድ ረኺቡ እዩ። 72 53 ዓመት ገይሩ ኣሎ ማለት እዩ። መጀመርያ ክትምስረት ኮላ ኢማራት እዩ። ሽዑ ተመስሪታ። ካብ ሽዑ ዝጀመረ ዝምድና እዩ። ክቡር ሰብኣይ፣ ክቡር ሰብ፣ ከምኡ ክቡር ተትረክብን ኢኻ። ሎሚ ኢማራት ከምዚ ትገብር ኣላ ክብሉኻ ከለዉ ሸኽ ዛይድ ዘክር። ናይ መወዳእታ ምናልባት ኣብ 96 ኣብ ጀኔቫ ረኺበዮ። መወዳእታ ዘይብሉ ዛንታ ክትነግር ትኽእል ኢኻ ብዛዕባ ሸኽ ዛይድ። ከምዚ ዝኣመሰለ ሃገር ኣብ መወዳእታ ኣብ በዓል ሱዳን ከምዚ ገይሩ ይኣቱ። ስለምንታይ? ስለምንታይ ኢማራት ዝበሃል ዝመጽእ? ስለምንታይ? ስለምንታይ? ዝኾነ ሰብ እውን ኣብዚ እዋን ዝሓቶ እዩ። ኢማራት ኣላ ድያ የላ? እንታይ ትህብ ኣላ? እንታይ ትህብን ኣላ? ኣጽዋር በየን መጽእ ኣሎ? ድሮናት በየን መጽእ ኣለዋ? እዚ ካልእ ካልኦት ኣብዚ ከባቢና ዘለዉ ዘጋጊ ዘሎ ስለምንታይ እዩ ከምዚ ዝኸውን ዘሎ ኢልካ ክትዛረብ ናይ ብሓቂ ኣብ ካልእ ኣርእስቲ ዘእቱ እዩ። ብኣጠቓላሊ ግን ቅቡል ኣይኮነን። ዝኾነ ሰብ ሎሚ ኢማራት ኢማራት ኢሉ ክሓሚ፣ ብፍላይ ምስ ናህና ተመክሮ ደሚርካ ደማሚርካ ክትሪኦ ከለኻ እዚ ኣንበይ ምኾነን። ከምዚ ዝማዕበለ ዝምድና፣ ከምዚ ዝማዕበለ ፈጺምካ እቲ ዓበይቲ ዓበይቲ ነገራት ኣብ ኢማራት ዝገበሮ ሸኽ ዛይድ እዚ ኢልካ እውን ክትጽብጽቦ ኣይትኽእልን ኢኻ። ሕጂ ናብ ከምዚ ኣመሰለ ደረጃ ወሪዱ እቲ ኩነታት እሞ ኢማራት ከምዚ ትገብር ኣላ፣ ኢማራት ከምዚ ትገብር ኣላ ክበሃል ከሎ በየናይ መንገዲ ተጠዓዕሞ? ኣብ ሊብያ ዘሎ ምትእትታው ካልእ ዛንታ እዩ። ኣብ ቻድ ዘሎ ምትእትታው መወዳእታ ይብሉን። እዚ ናይ ኢትዮጵያ ፈደራል ከምዚ ገይሩ ፕሮስፐሪቲ ገይሩ ዝብለካ ዘሎ ናይ ፕሮስፐሪቲን ናይ ተሓትሎን ኣይኮነን። ኣብ መወዳእታ በየናይ ሓደ መለክዒ ንብዙሓት ዘይፈልጡ መንቅሒ ክኸውን ኣነ ዝብሎ ሓደ ሰብ ወይ ሓደ መንግስቲ ንኣብነት ስዌዝ ካናል ወይ ድማ መትረብ ስዌዝ ይቋጻጸር፣ ዓብዪ ወደብ ገብር ኣብኡ፣ ጅዳ ይቋጻጸር፣ ፖርት ሱዳን ይቋጻጸር፣ ሑደይዳ ይቋጻጸር፣ ጅቡቲ ይቋጻጸር፣ ዓሰብ ይቋጻጸር፣ ዓደን ይቋጻጸር፣ በርበራ ይቋጻጸር፣ ክሳብ ዳሬ ሰላም ይኸይድ። ከምዚ ዓይነት ሕልሚ ናይ ሓደ ገጅፍ ኤምፓየር ናይ ወደባት ክትምስርት እንድሕር ትሓስብ ኮይንካ እንታይ ትገብር? ዝተፈላለየ ኣጋጣሚታት ክሊማ፣ ናይ ክሊማ ለውጢ፣ ናይ ክሊማ ለውጢ ዝበሃል ኣብዚ ድግስ፣ ኣብቲ ድግስ፣ ኣብቲ ድግስ፣ ኣብቲ ድግስ ቢልዮናት ትወፅእ። እዘን መንግስታት ኣብዚ ከባቢና ዘለዋ ዝወስድኦ ቢልዮናት ካብ ኢማራት መወዳእታ ይብሉን። ኣብኡ ዝቐርቡ ኣጀንዳታት ብዝርዝር ኣቲኻ ክትሪኦም ካብ ተጥቢዕ ጀሚርካ ክሳብ ዝተፈላለየ ናይ መለኮት ፕሮግራማት ኣብዚ ከባቢ ንምክያድ ቀይሕ ባሕሪ ወሽመጥ ዓደን ብፍላይ ኣብዚ እዋን እዚ ንሶማል፣ ንሶቆጥራ ኣቲኻ ክትሕዝ፣ ንዓደን ተቆጻጺርካ ክትሕዝ፣ ነቲ ወሽመጥ ዓደን ዝበሃል ወይ ጋልፍ ኦፍ ኤደን ዝበሃል ትቆጻጸር ምእንቲ ኣብ በርበራ ሰራዊት ከተቕውም፣ ኣብ በርበራ መዓስከር ክትገብር፣ ክሳብ ዳሬ ሰላም ክትከይድ፣ ሞምባሳ፣ ላሙ ክትቆጻጸር፣ ሞቓዲሾ ክትሕዝ፣ ከምዚ ዓይነት ኣተሓሳስባ ከምጾ ዝኽእል ሓደጋ ቀሊል ኣይኮነን። ብተፈላለየ ምኽንያታት ወደባት ከነማዕብል፣ ወደባት ከነማዕብል፣ ወደባት ተማዕብል ሰብ የብሉን ድዩ እቲ መሬት? መንግስታት የለዋን ድየን? ህዝብታት የለውን ድዮም? ናታቶም ወደባት ከማዕብሉ ዝኽእሉ፣ ናቶም ኢንዱስትሪ ከማዕብሉ ዝኽእሉ፣ ናቶም ትሕተ ቅርጺ ኮፍ ከብሉ ዝኽእሉ ኣይክእሉ የለውን ድዮም? ማእለያ ዘይብሉ ዛንታ እዚ ኢልካ ክትጽብጽቦ ትኽእል። ከምዚ ዓይነት ሕልሚ ሒዝካ እዚ ብሱዳን ዝግበር ዘሎ ምትእትታው ካብኡ ዝወፀ ኣይኮነን። ናይ ሊብያ፣ ናይ ቻድ፣ ናይ ሰንትራል ኣፍሪካን ሪፓብሊክ፣ ናይ ሱዳን፣ ናይ ደቡብ ሱዳን ደሚርካ ነዚ ዕላማ እዚ እዩ። ኣብ ቀይሕ ባሕሪ ዘሎ ኣጀንዳታት መወዳእታ የብሉን። ኣብ የመን ትማሊ እተገብረ ሕልኽልኽ በዚ ኢልካ ክትጻባጸቦ እውን ትኽእል ነገር ኣይኮነን። ሕጂ ኣብ ከምዚ ዝኣመሰለ ኩነታት እዚ ኩሉ ዝግበር ዘሎ ንኢማራት ዝውክል ኣይኮነን። ኢማራት ወኪል ናይ ካልኦት ኮይና እያ ትሰርሕ ዘላ። ንኢማራት ዝውክል ኣይኮነን ብዝኾነ ይኹን መገዲ። እዚ ኸይድ ዘሎ ከዓ ናይ ብሓቂ ብፍላይ ኣብ ሱዳን ዘተሓሳስብ እዩ። እዘን 10 ግዜ ዝመጻ ዘለዋ ድሮናት መጽየን ኣብ ኣዲስ ኣበባ ተራጊፈን፣ ኣብ ደብረ ዘይት ተራጊፈን፣ ኣብ ባህር ዳር ተራጊፈን ከምዚ ገይረን ዝብል ዘሎ ካበይ ዝመጻ እየን እዚኣተን? መን እዩ ደምጸን ዘሎ? መዓልቲ መዓልቲ ዝራገፍ ዘሎ ኣጽዋር ኣብዚ መጺኡ፣ ቦምባ በዚ መጺኡ፣ ናይ ነፈርቲ ከምዚ መጺኡ ዝበሃል ካበይ መጺኡ? ሰብ ኣይርእን ኣሎ፣ ዓይኑ ተዓሚቱ ኣይኮነን ዝኸይድ ዘሎ። ንምንታይ ከ? ናይ የመን ዘርዚርካ ክትዛረበሉ ርእሱ ዝኸኣለ ርእስቲ እዩ። ናይ ሊብያ ንበይኑ ዝኸኣለ ርእስቲ እዩ፣ ትዛረበሉ ትኽእል። ናይ ቻድ ካልእ ገጅፍ ኣርእስቲ እዩ። እዚ ኩሉ ዝኸይድ ዘሎ ብድሕሪት ዝድርኹ ሓይልታት ኣለዉ። ካብ ነዊሕ ግዜ ክዋስኡ ዝጸንሑ። ቀዲመ ጠቐስክዎ ናይ ተጥቢዕ፣ ናይ ምስካን፣ ናይ ዘይምስካን ዝበሃል ኣጀንዳታት ኣብዚ መወዳእታ እዋን ብፍላይ ኣብ ኣሜሪካ ምስ ናይ ትራምፕ ምምጻእ ክጎየሉ ዝጸንሐ ጉዳይ እዚ እዩ። ነዚ ቦታ፣ ነዚ ከባቢ እዚ ብምሉኡ ናይ እስራኤል ምቁጽጻር ከም ዝህልዎ ከተረጋግጽ ምእንቲ ባይታ መድሚድካ ክትጸንሕ ክትክእል ኣለካ። ኣብዚ ትማሊ ንዛረበሉ ነበርና፣ ፈደራል ከምዚ ኢሉ፣ ሓደ ከምዚ ኢሉ ዝበሃል ዘሎ መን እዩ? እቶም ቀንዲ ደገፍቲ ኢሉ ዝምጉተሎም ፈደራል ይኹን ፕሮስፐሪቲ፣ እስራኤል ቁጽሪ 1፣ ቁጽሪ 2 ኢማራት፣ ፈረንሳ ሳልሰይቲ፣ ኣሜሪካ ራብዐይቲ። እዚአን እየን እተን ቀንዲ ኣለዋ ኢለን ዘብላ ዘለዋ ኣብዚ እዋን እዚ። እንታይ እዩ ረብሓታቶም እዞም ሓይልታት እዚኣቶም? ኣብ ወሽመጥ ዓደን እንታይ እዮም ክገብሩ ደልዩ? ስለምንታይ ናይ ሶማሊላንድ ጉዳይ ንበይኑ ኣጋዊሖም ኣቕርብዎ ኣለዉ? ኣብ ውሽጢ ሶማልያ ዝግበር ዘሎ ምትእትታዋት ንምንታይ ዕላማ እዩ? ኣብ የመን ዘሎ ኩነታት ከ ናበይ ገጹ ከምርሕ ይኽእል? እንታይ እንታይ እዩ ድምሩ ምስቲ ኣብ ከባቢ ዘሎ ኩነታት? እዚ ናይ ቀይሕ ባሕሪ ዝበሃል ናይ ወደባት ሑደይዳ፣ ዓሰብ፣ ፖርት ሱዳን፣ ጀዳ፣ ስዌዝ ንምንታይ እዩ እዚ ኩሉ ዝመጽእ ዘሎ? ናይ ብሓቂ ኸ ካብኡ ናይ ኢማራት ረብሓ እንታይ እዩ? ኢማራት ረብሓ ናይ በይና እንታይ ትገብረሉ ናብኡ መጽያ? ካልእ መዓልቱ ረኺቡ ዝዝረበሉ ጉዳያት ኣሎ። ብኣጠቓላሊ ግን ናይ ሱዳን ኩነታት ክንሪኦ እንድሕር ኮይና ኣብ ኮንቴክስት፣ ኣብ መቓኑት ኢና ክንሪኦ ምእንቲ ኣብ ውሽጢ ከምዚ ዝኣመሰለ ኩነታት ዝምዕብል ዘሎ ኩነታት እቲ ፍታሕ ብቐሊል ክመጽእ ዝግብኦ ዝነበረ ስለምንታይ ተናዊሑ ግዚኡ? ስለምንታይ መመሊሱ ዝተሓላለኽ ዘሎ? ስለምንታይ UN ኣብ ዘየድልዮ ጉዳያት ኣቱ? ስለምንታይ ሎሚ ናይ ሱዳን ጥሜት ልዕሊ ካልእ ጥሜታት መጀመርያ ኮይኑ ኣብ ዝኾነ ናይ UN መግለጺታት ኣብ ሱዳን ዘጋጥም ዘሎ ጸገም፣ ኣብ ሱዳን ዘብል ዘሎ ሽግር ክንዓርቀኩም እናበልካ መሊስካ ነቲ ጉዳይ ከተናውሕ፣ ነቲ ሽግር መን ዝዕረቕ ኣሎ? እንታይ እቲ ምዕራቕ? ኣብ ምንታይ እቲ ምዕራቕ ዝመጽእ? ንምንታይ ምዕራቕ ክግበር ድለ ኣሎ? ኣርእስታት ኣለዉ ነቲ ምዕራቕ ዘድልዩ፣ ዋላ ናይ ክልተ ሰባት ሽግር እዩ እሞ ንዕኡ ክንፈትሖ እዩ እቲ ዕላማ መወዳእታ። ምዕራቕ ከየድሊ ድዩ? ናይ ብሓቂ ንምዕራቕ ዝተዳለወ መደብ ከሎ ድዩ? ኢልካ ብዙሕ ሕቶታት ከተልዕል ትኽእል። ዜርካ ዜርካ ግን ናብቲ ቀዲመ ዝበልክዎ ናይ ሱዳን ሽግር ሓደ ካብ ጂኦፖለቲካዊ ሽግራት ናይዚ ከባቢ ኮይኑ፣ ሱዳን ከም ቀዳማይ ታርጌት ስለ እተወስደ እምበር ሱዳን ንበይኑ ኣይኮነን። ኣብዚ ከባቢ ከም ታርጌት ተወሲዶም ዘለዉ ብዙሓት ሓይልታት እዮም። ከምኡ ስለ ዝኾነ ኣእዳውና ጣሚርና ክንዕዘብ ስለ ዘይብልና፣ ኩሉ ኣብዚ ከባቢ ዘሎ እውን ኣእዳዉ ጣሚሩ ክዕዘብ ስለ ዘይብሉ ኣበርክቶ ክገብር ክኽእል ኣለዎ። ኣበርክቶ ማለት ግን ካብ መረዳእታን ካብ ፍሉጥ ገምጋምን ንኹሉ ቅቡል ዝኾነ ክጅምር ስለ ዘለዎ ብኸምዚ ዓይነት መገዲ ኢና ንሪኦ ንሰርሓሉን። ካልኦት ገፋሕቲ ርእስታት ከተልዕል ትኽእል ኢኻ። ናይ ሱዳን ሽግር ግን ብዚ ሕጂ ዘለዎ ናይ ቅልውላው ደረጃ ጥራይ ዘይኮነ፣ ሱዳን ኣካል ናይዚ ዘባ እዚ ስለ ዝኾነ፣ እዚ ጎደቦ ንብሎ፣ ናይ ሱዳን ርግኣት ዝህልዎ ኣበርክቶ ቀሊል ነገር ኣይኮነን። ብተዛማድነት ምስዞም ገልጾም ዝጸናሕኩ ርእስታት ከኣ፣ ናይ ሱዳን ርግኣት ነዚ ከባቢ ጥራይ ዘይኮነ፣ ንኪኖ እዚ ከባቢ እውን ዓቢ ኣበርክቶ ክህልዎ ስለ ዝኽእል፣ ኣብዚ ሕርያ ኣይኮነን። ባህ ኢሉኒ ባህ ኣይበለንን ኣይኮነን። ኩሉ ክዋስኣሉ ዘለዎ እዩ። ከምዚ ዝኣመሰለ ሓደጋ እናንጸላለወ ከሎ፣ መመሊሱ እናተሓላለኸ፣ መዓልቲ እናመጠጠ እናመጠጠ ከይድ ከሎ፣ እናተመሓላለኸ ዝኸይድ ዘሎ ሽግር ትም ኢልና ክንዕዘብ ሕርያን እዩ። ስለዚ ናይ ሱዳን ጉዳይ ብዕምቆት ክንርድኦ ክንክእል ኣለና። ቀጻሊ ክንከታተሎ ኣለና። ኣየነይቲ ነፋሪት ካብ ዱባይ ተበጊሳ፣ ካብ ኣቡደቢ ተበጊሳ፣ እንታይ ጽዒና መጽያ፣ ከመይ ጌራ ተራጊፋ፣ ኣበይ ተራጊፋ፣ ኣብ ሊብያ ኣበይ ተራጊፋ፣ ብሊብያ ዝኣቱ ዘሎ ንብረት፣ መኻይን፣ ኣጽዋር እንታይ ይመስል፣ ብቻድ ዝመጽእ ዘሎ፣ ዝራገፍ ዘሎ ኣድረ ጉልባብ ናይ ረድኤት እናገበርካ ናይ UN ኣብኡ ዝግበር ዘሎ ምንቅስቓሳት፣ እዞም ካልኦት በብኸባቢኡ ዝኸዱ ዘለዉ ምንቅስቓሳት ካብ ዓይኒ ዝኾነ ተዓዛባይ ስዉራት ስለ ዘይኮኑ፣ እዚ እናረኤና ትም ክንብል ኣይግባእን እዩ እሞ፣ ናይ ሱዳን ሽግር ኣብ ምፍታሕ ኩሉ ኢደይ ኢድካ ክብል ክኽእል ኣለዎ።